بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ከመይ ቀኒኹም፣ ከመይ ኣለኹም እንዳበልና ናብዚ ናይ ምሸታዊ መደብና፣ ጥበባዊ ዕላማታት ኣብ ቁርኣን ወይ መቃስደል ቁርኣን ዝብል ሒዝና ኣለና ማለት እዩ። እዚ ምናልባት ክሳብ ሕጂ 15 ዝኸውን መዓልቲ ኸይድና ኣለና ማለት እዩ። ኣብ ዝሓለፈ ግዜ ኣብ ጁዙእ ሱረት ኣልበቀራ፣ ካብ መጨረሻ ሱረት ኣልበቀራ ዳርጋ ተንኪፎማ ነይሮም መሻይኽና። ወሎም መዓልቲ እንሻኣላ ካብኡ ጀሚርና ክንቅጽል ኢና። ምሳይ ግን ኣብ ስቱድዮ ሸኽ መሓመድ ኣሎ። ሰላም ዓለይኩም ወረሕመቱላሂ وعليكم السلام ورحمة الله وبركاته. حياكم الله، أهلا وسهلا. ረመዳን ከመይ ኣሎ? ስያም ከመይ ነይሩ? نسأل الله القبول. ቀትርን ምሸትን ፈላለዩ። ሕጂ እንዳበላዕካ ሕጂ እንዳበላዕካ እንዳሰተኻ። ማሻኣላ፣ ባረከላሁ ፊክ ሸኽ መሓመድ። ሸኽ መሓመድ፣ ኣብ ዝሓለፈ ግዜ ምናልባት ዳርጋ ሱረት ኣልበቀራ ወዲእኩማ ነይርኩም፣ ኣብ ኣመነ ረሱል እውን ክሳብ መጨረሻ ትንትንዋ ነይርኩም። እስኪ ሎም መዓልቲ ሕልፍ ኢልና ናብ ሱረት ኣል ዒምራን፣ ኣሊ ዕምራን። ኣሊ ዕምራን ንኣቱ ማለት እዩ። ስለዚ መቃስድ ኣልቁርኣን ምናልባት ነቲ ሰብ ግልፂ ክኾነሉ ኣብቲ መቃስድ ሓደ ሓደ ግዜ እንታይ እዮም ዝብሉ ዘለዉ ዝብል ሰብ ክህሉ ይኽእል እዩ። ምዝካሩ ኣድላይ እዩ። ገለገለ ሰባት ዘይነበሩ ክኾኑ ይኽእሉ፣ ሓደሽቲ ዝመፁ ሎም መዓልቲ። ሕጂ መቃስድ ኣልቁርኣን ክንብል ከለና ሸኽ መሓመድ እንታይ ኢና ንብል ዘለና? ሃል ተፍሲር ዲና ንብል ዘለና? ወይሲ እንታይ ኢና ንትንትን ዘለና ሕጂ እቲ መቃስድ ኣልቁርኣን ክንብል ከለና? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. وأسعد الله أيامكم بالخيرات والبركات، ونسأل الله عز وجل أن يتقبل منا ومنكم صالح الأعمال. ኣሚን። መጀመርታ ክንጅምር ከለና ቁሩብተይ ትንክፍ ኣቢልና ነርና፣ ላኪን ደሓን ዘሸግር ኣይኮነን፣ ክንደግሞ ንኽእል ኢና። እንታይ ደሎ ምስለካ፣ ረቢ ልዓለሚን ስብሓነሁ ወተዓላ ኣልቁርኣን ልከሪም ትሪኦ ዘለኻ እዚ 30 ጁዙእ ደሎ፣ 30 ጁዙእ ብኣጅዛእ እንድሕር ሓሲብናዮ፣ 60 ሕዝብ ድማ እዩ። ያኒ ሓደ ጁዙእ ክልተ ሕዝብ ኣለዎ። ስለዚ 60 ሕዝብ ኣሎ። 114 ሱራ ኣሎ። ሕራይ፣ 114 ሱራ፣ ሃል ኩለን ሓደ ታሽሙ መልእኽቲ። ሽቶ ሒዘን እየን መፅየን ዘለዋ? ላ፣ ኣይኮነን። ረቢ ልዓለሚን ስብሓን ወተዓላ ንዓና ክሕሸና ምእንትን፣ እቲ ኣእምሮና ምእንትን ብቐሊል ክቕበሎ ምእንታን 114 ሱራ ገይርልና ኣሎ። ገሊኡ ነዊሕ ኣሎ፣ ገሊኡ ድማ ማእከል ኣሎ፣ ገሊኡ ድማ ሓፂር ኣሎ። ካብ ሱረት ኣልፋቲሓ ጀሚርካ ክሳብ ሱረት ናስ። ሕጂ እንድሕር ኩሉ ርኢኻዮ፣ ሕጂ ያውን ድኾነ ሰብ መፂኡ ትዕዝብቲ ተገይሩ፣ እዛ ሱረት ኣልፋቲሓ ንምንታይ ረቢ ልዓለሚን ኣውሪድዋ? እንታይ ደልያ ኣሎ ካባና? ماذا يريد الله منا? ካባናስ እንታይ ደልያ ኣሎ? እዛ ሱራ እዚኣ ክውርደና እንታይ ደልያ ኣሎ? ወይ እንታይ ከመሓላልፍ ደልዩ መልእኽቲ? እወ፣ እንታይ ከመሓላልፍ፣ እንታይ ሽቶ ክወቅዕ ደልዩ? እዚ ኩሉ ርኢኻ ሕቶ እንድሕር ኣቢልካዮ፣ ሕጂ እዛ ሱራ እዚኣ ክትቀርኣ ከለኻ ሽዕኡ ይርድኣካ እንታይ ከም ደልዩ ኣሎ ረቢ ልዓለሚን። ብናይ ሱረት ኣልፋቲሓ ተዛሪብና ኢና። ያውን ሱረት ኣልፋቲሓ ንርእሳ፣ ያኒ ኣነ ብል ክልተ ሰለስተ ታሽሙ ሓለቃ ከድልያ እዩ ምእንትን ጽቡየካ ክትንጽራ ምእንታን። ግን ደሓን ሓሊፍና። ግን ሕጂ ብሓፈሽኡ ማለት እዩ ቁርኣን ካምል። እወ። ሕጂ ተፍሲር ማለት ኣይኮነን። ተፍሲር ካልእ ርእሱ ዝሓዘ እዩ። ተፍሲር ነዊሕ እዩ። ላኪን ኣነ ሱረት ኣልበቀራ ክብል ከለኹ፣ ሕጂ ንሕና ሱረት ኣልበቀራ ካብ ንጅምር መጀመርታ ረመዳን ጀሚርናዮ፣ ትማል፣ እዚ ብቕትማል ኢና ወዲእና። ርኢኻ ኣለኻ? ያውን ኣነ ብል ካብ መጀመርታ ረመዳን ስጋብ መጨረሽታ እንድሕር ሱረት ኣልበቀራ ቢልና ኣይምወዳእናዮን። ንምንታይ? እቲ ትሕዝቶ ናታ ነዊሕ ብዙሕ እዩ። ኣሕፀር እናበልኩም ስለ ትገልፅዎ ነበርኩም። ሊኣኖ እቲ ግዜ ኣይሕግዘናን እዩ። ንዓና እንታይ ንብል ነርና ምስ ሸኽ መሓመድ፣ እንድሕር ረቢ ዕድመ እንድሕር ሂብና፣ ዕምሪ ተሂብና፣ ያው ይምክን ንበይና ፍልይ ኣቢልና መደብ ናይ መቃስደ ሱር። ሊኣኑ ሕጂ እንታይ እዩ ዝብለካ ኣሎ? ሕጂ እዚ ድኾነ መፅሓፍ እንድሕር ከፊትካዮ፣ ኣልፋህረስ ዝተባሃለ ኣሎ። እንታይ ይበሃል ፋህረስ ብትግርኛ? ፋርስ ኣብቲ እወ፣ እንታይ መግለጺ ናይቲ መቅደም ብሎ ወይ እወ፣ ሙምኪን። ሕጂ እዚ ፋርስ እዚ እንታይ እዩ ዝበካ ኣሎ? ኣብ ገጽ 5 ከም ዝኣመሰለ ዕንዋን ኣሎ። ኣብ ገጽ ከሎ ሕጂ እዚ ንሕና ንብሎ ዘለና ኣብ ናይ ቁርኣን መቃስድ ሱር ንብሎ ኣለና፣ ከምኡ እዩ ዝህበካ። ሕጂ ሱረት ኣልበቀራ እንታይ ሓዚላ ኣላ? መቃስድ እንታይ ይደሊ ኣሎ ረብል ዓለሚን? እወ፣ ከምዚ ይደሊ ኣሎ፣ ከምዚ ይደሊ ኣሎ፣ ከምዚ ይደሊ ኣሎ፣ ከምዚ ኣመሰለ ይደሊ ኣሎ። ነዚ ከምዚ ኣመሰለ ከረጋግጽ፣ ነዚ ከምዚ ኣመሰለ ከነጽግ፣ ነዚ ከምዚ ኣመሰለ ተኣሽሙ ሞራል ከልዕል፣ ከምኡታት እናበልካ ርኢኻ ትገልጾ ከለኻ፣ ሕጂ ኣነ ክቐርእ ከለኹ፣ እንዳቐረእኩ ከለኹ ነቲ ዝበሃል ዘሎ ናይ መቃስድ ክቐርኦ ከለኹ ነቲ ቁርኣን፣ እወ፣ እዚኣ እታ ተኣሽሙ ንብለካ ይርድኣካ። እወ፣ እቲ ደልይዎ ዘሎ። እወ፣ ሕጂ ሸኽ መሓመድ፣ ምስቲ ሕጂ ኣብ ተፍሲር ክንብል ከለና፣ ምናልባት ካብኡ ዝደቀቐ ድኸውን ተፍሲር ክንብል ከለና፣ ሕጂ ካብቲ ናይ መቃስድ ኣልቁርኣን ዝደቀቐ ሓንቲ ብሓንቲ ናይ ምርኣይ ክኸውን ይኽእል ዶ ተፍሲር? ላ፣ ምስ ተፍሲር ከተቃርኖ ኣይትኽእልን ኢኻ። እንታይ ፍልልዩ? እንታይ ኣሎ ምስለካ? ተፍሲር ንኹሉ ዘርዚሩ እዩ ዝገልጸልካ። ላኪን እዚ በጋባብ ሪኢኻ ኣለኻ? በጋባብ እዛ ኣያ ካብ ቁጽሪ 1 ስጋብ ቁጽሪ 10 ስኒ ረብል ዓለሚን ከምዝን ከምዝን እዩ ደልዩ ዘሎ። ሓፈሻዊ ትሕዝቶኣ ማለት እዩ። እወ፣ ሓፈሻዊ ትሕዝቶኣ እዩ። ሕጂ እስኻ እቲ ሓንሳእ ሓንሳእ ከምኡ ኢለ ክገልጸልካ ከለኹ፣ እዋ፣ እሞ እቲ ውሽጢ ውሻጡ ደኣ እንታይ ኣሎ ክብል ከለኹ ሽዑ፣ ላ፣ ሕጂ ኣብ ተፍሲር ክትቀርእ ኣለካ። እወ፣ ዝርዝር ናቱ ማለት። ተፍሲር ኣቲኻ፣ ኣብ ተፍሲር ኣቲኻ ሽዑ እቲ ደቂቕ መዓኒ ናይቲ ኣያ ዘሎ፣ ሰዋእን ብተኣሽሙ ብከሊማት፣ እወ፣ ብቋንቋ ደረጃ። ብቃላት፣ ብቋንቋ ደረጃ፣ ብናይ ኣሕካም። ኣሕካም፣ እወ። ኢኻ ሕጂ ኣብ ናይ ተኣሽሙ ናይ ኣሕካም ኣይኣትወልካን እዩ። ሕጂ ንምሳሌ ክህበካ፣ ካብቲ ናይቲ መቃስድ ናይ ሱረት ኣልበቀራ ናይ ስድራ ቤት ጉዳይ ስርዓት ተሰሪቱ ኣሎ ኣብዛ ሱራ እዚኣ። ከመይ ተበልካኒ? እወ፣ ናይ መርዓ ተዛሪብልካ፣ ናይ ፍትሕ ተዛሪብልካ፣ ናይ ምጥባብ ረዳዕ ተዛሪብልካ፣ ናይ ከምኡ እዛ ዝኣመስል ናይ ስድራ ቤት ጉዳይ ዝምልከት ርኢኻ፣ ኩሉ ኣውታት ርኢኻ ገሊጽልካ። ሕጂ እዚ እንታይ ንብሎ? እዚ በጋባብ ናይ ስርዓት ናይ ስድራ ቤት ንብሎ። ላኪን እቲ ኣሕካም ክትወስዶ ተኾንካ፣ እወ፣ ካብ ውሽጢ። እዚ ያኒ ብዙሕ ኣብ ትንተና ትኣቱ ኣለካ ማለት እዩ። ብዙሕ ዝርዝር ኣለዎ ንብለካ። ስለዚ እቲ መቃስድ ሱወር ብገዛእ ርእሱ ምፍላጡ ሓደ ዓቢ ሃብቲ እዩ። ንዑ ፈሊጥካ ክትቀርእ ከለኻ ቁርኣን፣ ያኒ እቲ ተኣሽሙ እቲ ማዕና ከማን እንዳ ይመጸካ እዩ። እንድሕር ገለ ደናጊረካ ኣብ ቃላት ኮይኑ ወይ ኣብ ጁምላ ኮይኑ፣ ሽዑ ኣቲኻ ኣብ ተፍሲር እንታይ ከም ምዃኑ ሽዑ ክትፈልጥ ክትኽእል ማለት እዩ። ባረከላሁ ፊክ ሸኽ መሓመድ። ጠይብ፣ ካብታ ናይ መጀመርያ ሱረት ኣልዕምራን እንድሕር ጀሚርና፣ ኣላህ ስብሓነሁ ወተዓላ፣ ኣሊፍ ላም ሚም፣ الله لا إله إلا هو الحي القيوم، نزل عليك الكتاب بالحق مصدقا لما بين يديه، وأنزل التوراة والإنجيل ኢሉ ይጅምር ማለት እዩ። ናዓም። ሕጂ ኣብዚ እንታይ እዩ ደልዩ ዘሎ ረብል ዓለሚን ስብሓነሁ ወተዓላ? ኣሊፍ ላም ሚም። ጠብዓን እዚ ኣሊፍ ላም ሚም፣ ኣሊፍ ላም ሚም ራ፣ ኣሊፍ ላም ራ። እዚ ኩሉ እዚ ጣሃ፣ ያሲን፣ ቃፍ፣ ኑን፣ ኩሉ እዚ ጣሲን ሚም፣ ጣሲን፣ እዚ ኩሉ እዚ ዑለማ እንታይ ኢሎም? እዚ ከማዕና ፍልይ ዝበለ ማዕና ዝምልከት የለን። ትርጉም የብሉን። ላኪን መግዛ ኣለዎ። እንታይ ደልዩ ረብል ዓለሚን ኢልካ፣ ነቶም ሙሽሪኪን ቋንቋ ዓረብ ብሱላት ስለ ዝኾኑ፣ ኣንቱም ብሱላት ኣብ ቋንቋ ዓረብ፣ እዚ ቁርኣን እዚ ካብዚ ፊደላት እዚ ኢና ኣምጺእናዮ። ተጻሒፉ ዘሎ። ጣ ሲን ሚም፣ ኣሊፍ ላም ሚም። ስለዚ ሰይድና መሓመድ ዓለይሂ ሰላቱ ሰላም ኣብ ናይ ኣጅሪ ናይ ቁርኣን ክመጸካ ከሎ ኢልካ፣ بكل حرف من كتاب الله ኢልካ حسنة والحسنة بعشر أمثالها። እንታይ ኢልካ? لا أقول ألف لام ميم حرف، ولكن ألف حرف، لام حرف، ميم حرف ኢልካ። ሕጂ እዚ እንታይ ይህበካ? እኑ እዚ ፊደላት እዚ ናይ ተሓዲ፣ ናይ ተሓዲ። እስኻትኩም ሲ ምሽ ክኢላታት ትብሉ ኣለኹም? ንሕና ካብዚ ፊደላት እዚ፣ እዚ ቁርኣን እዚ ኣውሪድና ኣለና። ከምኡ ክተምፅኡ ዶ ትኽእሉ? ከምኡታት ማለት እዩ። እወ፣ ስለዚ ንተሓዲ ኢሉ ኣላህ ስብሓን ወተዓላ። ኣይዋ። ያኒ ካብ ካልእ ነገር ኣይኮነን። ካብቲ ንስኹም ትፈልጥዎ ኢኹም፣ ካብቲ ትፈልጥዎ ቋንቋ፣ ካብቲ ትፈልጥዎም ፊደላት፣ ካብኡ ይመፅእ ዘሎ። ኣይዋ። ስለዚ እስኪ ምፅኡ እስኪ ከምኡ እዩ ዝብሎም ዘሎ። ስለዚ እዞም ሙሽሪኪን ከም ዝበልኩኻ ክኢላታት ስለ ዝኾኑ፣ ብሱላት ስለ ቋንቋኦም እዚ ቁርኣን እዚ ብጣዕሚ እዮም ዝድነቕሉ ነይሮም። ወላ እቲ ሓሰድ ተኸልከሎም ርኢኻ ይድነቑ እዮም። ሰይድና መሓመድ ዓለይሂ ሰላም ኣብ መካ ኣብ ገዝኦም ኮይኖም ቁርኣን ክቐርኡ ከለዉ ለይቲ ለይቲ ኣብቲ ዳረት ኮይኖም ክቐርኡ ከለዉ እቶም ሙሽሪኪን ተሓቢኦም ተሸፊኖም መፂኦም ፅን ኢሎም ሰምዑ ነይሮም። ሊኣኖም የስተማቕርዎ ነይሮም። ሊኣኑ እቲ ብቋንቋኦም ወሪዱ ዘሎ ካብቲ ደረጃ ናይ በላጋ ናይ ክእለት ናቶም ብመራሕል ዝለዓለ ስለ ዝኾነ ይድነቑ ነይሮም። እቲ ዝኣብዮም ዝነበረ እቲ ሓሰዳ ዝነበሮም እቲ ዘይምቕባሎም። ዓንደፍደፍ ዝብልዎ ነበሩ ኣኸልኪልዎ እምበረ የብሉ። ስለዚ እዚ ቁርኣን እዚ ከምኡ እዩ ማለት እዩ። ድሓር ከኣ ኣብቲ ዝለዓለ ደረጃ ናይ ቋንቋ እዩ ምሳቶም ነይሮም ኣብቲ ግዜ እቲ። ካብኦም ንላዕሊ መፂኦም ማለት እዩ። ጠብዓን እወ። ማሻኣላ። ያኒ ማለት ሲ ሓታ እሳቶም ከማን ርኢኻ ያኒ ረብል ዓለሚን ኣብ ዝተፈላለየ ኣያት ተሓዲ ገይሩሎም እዩ። ኢልዎም ሓንቲ ሱራ ኣምፅኡ፣ 10 ሱራ ኣምፅኡ፣ ብቁርኣን ኩሉ ኣምፅኡ። ኣይክኽእሉን እዮም። ሊኣኑ ኣብዚ ደረጃ እዚ ኣብኡ ክበፅሑ ኣይክእሉን እዮም። እቲ ዓቕሚ ናቶም ድሩት እዩ። ሕጂ ካብቲ ዓቕሚ ናቶም ዝለዓለ ተኣሽሙ ቋንቋ መፂዎም። በቲ ቋንቋኦም ሲ እቲ በላጋ ናቱስ እቲ ፈሳሓ ናቱ ስኒ ካብኣቶም ዝለዓለ መፂዎም። ሕጂ ስለዚ ስቕ ኢሎም ኣፎም ሒዞም። ኣልወሊድ ብን ሙጊራ ናብ ሰይድና መሓመድ ዓለይሂ ሰላቱ ወሰላም ምስ ከደ ኢልዎ ስማዕ ኢልዎ ኣነ ቀርኣልካ ኢልዎ ሓሚም تنزيل القرآن تنزيل من الرحمن الرحيم كتاب فصلت آياته ኢሉ ቀሪእሉ ኣያት ምን ሱረት ፉሲለት ቀሪእሉ። ሰብኣይ ኸላስ እንታይ መቐረቱ እዩ እዚ ዘረባ እዚ ኢሉ ተደኒቑ ገሪምዎ። ሕጂ በስ ጠብዓን እታ ነብሲ ትኣቢ ስለ ዝኾነት እንታይ ክብሎም ነዞም ሰባት ስለ ዝኾነ ስቕ ኢሉ ተመሊሱ። ወላ ሓንቲ ክብሎ ኣይከኣለን። ተመሊሱ ሕጂ ተረኣይዎ ሰብኣይ እዚ ተጸሊሎ ኢሎም። እዛ ገጹ ከምታ ዝኸደ ኣይኮነትን ተቐይሩ ኣሎ። ገለ እዚ ሰብኣይ እዚ ኣትይዋ ይመስለኒ ኢሎም እንታይ ኮንካ ኢኻ ኢሎ أصبأت يا أبا الوليد ኢሎሞ። لا لا ኢልዎም ኢሎም يا جماعة الخير ኢልዎም እዚ ዝቐርኦ ዘሎ ኢልዎ إن عليه لحلاوة وإن عليه لطلاوة وإن أعلاه لمثمر وإن أسفله لمغدق وإنه يعلو ولا يعلى عليه. صبأت يا أبا الوليد؟ لا لا ما صبأت. لكن في النهاية እንታይ ኢልዎም መውፅኢ ምእንትን ክረክብ إن هذا إلا سحر يؤثر ኢልዎም። ስብሓንላህ። እዚ ስሕሪ እዩ ኢሉ። መዓኑ ኣገላልፃ ሕጂ ንዑ ከመይ ገይሩ ገሊፅዎ? ولا يعلى عليه። ይፈልጡ እዮም ንሳቶም ይፈልጡ እዮም። በስ እታ ነፍሲ ትኣቢ። ስለዚ ረብል ዓለሚን እንታይ ኢለካ وجحدوا بها واستيقنتها أنفسهم ظلما وعلوا. ظلما ዓመፅ وعلوا ትዕቢት ተከቡር። እንዳፈለጡ ከለዉ ስብሓንላህ። ርኢኻ ኣለኻ። ሕጂ እዚ ኩሉ ኸይራት መፂኦም ከሎ እዚኣቶም ኣይተቐበልዎን። ኸላስ እቲ ዕድሎም ሓሊፉ። እቶም ረቢ ነጃት ዝበሎም ተቐቢሎሞ ሓሊፎም ከምኡ ገይሮም ሓሊፎም። ኣጡፈይል ብን ዓምር ደውሲ ኣብ ደቡብ ስዑድያ ኣብኡ እዩ ዝቕመጥ። في بلاد زهران ተባሃለ ካብኡ እዩ መፅዩ። ሕጂ ምስ መፀ እቶም ኣህል መካ እንታይ ኢሎሞ ስማዕ ኢሎሞ ሓደ ወድና ኣሎ ሳሕር እዩ እሞ ካይስሕረካ ጡጥ ኣብ እዝንኻ ግበረሉ ኢሎሞ። ሕጂ እምበኣር ንሳቶም ፈልጦ ኢሎም ኣብ እዝኑ ጡጥ ገይሩ ሕጂ ጠዋፍ እንዳገበረ ከሎ ሰይድና መሓመድ ዓለይሂ ሰላቱ ወሰላም ኣብቲ ጥቓ ካዕባ ኣብኡ ኮፍ ኢሎም ነይሮም። ሕጂ ምስ ነብሱ ክዛረብ ጀሚሩ። ስማዕ ኢሎ ያ ጡፈይል እንድሕር እዚ ዘረባ ዝብሎ ዘሎ ኮይኑ ስሕሪ ተኮይኑ ናይ ስሕሪ ትፈልጥ ኢኻ፣ ኪሃና ተኮይኑ ትፈልጥ ኢኻ፣ ናይ ግጥሚ ተኮይኑ ድማ ትፈልጥ ኢኻ፣ ናይ በላጋ ናይ ዓረብ ተኮይኑ ድማ ትፈልጥ ኢኻ። ደይትሰምዕ ኢሉ ነብሱ ከምኡ ኢሉ ዝዛረብ ኣሎ። ትፈርዶ ሽዑ ሰሚዕካ ትፈርዶ። في رواية ከይዱ ተዛሪቦም፣ في رواية ድማ ንሰይድና መሓመድ ዓለይሂ ሰላቱ ወሰላም ናብ ገዝኦም ምስ ከዱ ከይዱ ደድሕሪኦም ተኸታቲልዎም ኳሕኳ ያ መሓመድ እንታይ ኢኻ ትብል ኣለኻ ኢልዎም። ንምንታይ እዮም እዞም ሰባት ከምኡ ዝብላኻ ዘለዉ? ወላ ሓንቲ ኢሉ ቁርኣን ክቀርኣሉ ጀሚሩ። እዋ ስማዕ እስኪ ኢሉ እዚ ላ ስሕሪ ይኮነ ዋላ ኪሃና ይኮነ ዋላ ግጥሚ ይኮነ ዋላ من فصاحة العرب ኣይኮነ። እዚ ደረጃ ላዕሊ እዩ። እዚ ናይ ሓቂ ተኣሽሙ እዩ ተእዛዝ ደኣ እምበረይ ናይ ተኣሽሙ ይኮነ ናይ ሰብ ኣይኮነ። እዚ ብሓቂ ካብ ፈጣሪ ክኸውን ኣለዎ ኢሉ ከመይ ገይረ ናብ ዲን ዋላ ሓንቲ ርኢኻ ኢንሳን ሙንስፍ ስለ ዝኾነ ፍትሒ ኣለዎ ስለ ዝኾነ ኢልዎ፣ ከመይ ገይሩ ናብ ዲን እስላም ክኣቱ ክእል ኢልዎ። ኢልዎ تشهد أن لا إله إلا الله وأن محمدا رسول الله። ተኸየል ሙሽሪክ ኮይኑ መፂኡ ናብ መካ፣ ሙስሊም ኮይኑ ዳዕያ ኮይኑ ተመሊሱ። ስለዚ ኣልቁርኣን እቲ ሸጃዓ ናቱ እውን ዓብዪ ተኣሽሙ። ናይ ሸጃዓ እውን ኣይኮነን። እቲ ሽግር እንታይ እዩ ደሎ ምስለካ? እንድሕር ንነፍስኻ ዓጊትካያ፣ ኣነ ኣይቅበሎን ኢልካ ድሕር መከላኸል ጌርካላ ኣክትቀበሎን ኢኻ። እዞም ሰባት እዚኣቶም ኣብ ውሽጢ ነብሶም ፈልጡ እዮም እዚ ዘረባ ዝብሎ ዘሎ ሓቂ ከም ደይ ምዃኑ። ላኪን እቲ ትዕቢትን እቲ ዓመፅን ከልኪልዎም ምእንትን ከይቀበሉ። ስለዚ ሸተት ኢሎም ገሊኦም ሓሊፎም፣ ገሊኦም ማ ተቐቢሎም። ወላ ስለዚ ኣሊፍ ላም ሚም ክብለካ ኣሎ። الله لا إله إلا هو الحي القيوم نزل عليك الكتاب بالحق إلى آخر الآيات። ሕጂ እዚ እንታይ እዩ ዝብለካ ኣሎ? تقرير التوحيد፣ እቲ ሓድነት ረቢ ንዕኡ መፅደቂ ቃል እዩ እዚ። الله لا إله إلا هو፣ በጀካ ጎይታ፣ በጀካ ረቢ ልዓለሚን፣ በጀካ ኣልኢላህ ብሓቂ መግዛእቲ ዝግብኦ በጀክኡ የለን። እዚ ድማ ምእንትኡ ኢሉ ዝተሰረተ፣ እዚ ዱንያ ምእንትኡ ኢሉ እዩ ተሰሪቱ። ንጀናን ጀሃነምን ተገበረ ምእንቲ እዛ ቃል እዚኣ እዩ። እስላምን ኩፍርን ተገበረ ምእንቲ እዛ ቃል እዚኣ እዩ። أشهد أن لا إله إلا الله وأشهد أن محمدا رسول الله። ነዛ ቃል እዚኣ ናብ ዲን ኣልእስላም ተእትወካ፣ ንዓ ተነፂግካ ድማ ካብ ዲን ኣልእስላም ተውፅኣካ። ስለዚ መጀመርታ እዛ ሱራ እዚኣ ክትጅምር ኮላ ኢልካ تقرير التوحيد፣ ሓድነት ናይ ረቢ ልዓለሚን መፅደቂ ቃል ኣምፅኡ። ስለዚ ካብቲ ኣህዳፍ ናይዛ ሱራ እዚኣ እኑ ናይ ሓድነት ናይ ረቢ ልዓለሚን መፅደቂ ቃል ሂብና ማለት እዩ ስብሓነሁ ወተዓላ። ብድሕሪኡ ኢልካ نزل عليك الكتاب بالحق። ሕጂ እወ እዚ ክታብ ትብሎ ኣለኻ ካብ ምንታይ እዩ መፂኡ ይበሃል ምእንታን እቲ እንታይ ሽሙ እቲ መስደር ናቱ ካብ ምንታይ እዩ መፂኡ? ረቢ ልዓለሚን ንዑ ድማ እዚ ኣፅዲቕዎ። نزل عليك እንታይ ማለት እዩ? نزل عليك ኣውሪድልካ። ረቢ ልዓለሚን ኣውሪድልካ። ያኒ ሓደ ይኮነን ሂብካ፣ ወላ ጅኒ ይኮነን ሂብካ፣ እዚ ረቢ ልዓለሚን እዩ ኣውሪድልካ። በቲ ኣገባብ ናይ ዋሒ እዚ ተፋሲል ኣለዎ። ስለዚ ኢልካ እዚ ናይ እታ ሽሙ እቲ መፈልፈሊ ናይዚ ክታብ ካበይ ከም ምዃኑ ምንጩ ንዕኡ የብለካ ኣሎ፣ የፅድቐልካ ኣሎ ማለት እዩ። ካብ ኣላህ ስብሓን ወተዓላ። ካብ ኣላህ ስብሓን ወተዓላ ከም ምዃኑ። نزل عليك الكتاب بالحق ثم እንታይ ኢልካ? نزل عليك الكتاب بالحق مصدقا لما بين يديه من التوراة والإنجيل. ሕጂ ንምንታይ ኢኹም ዝብለካ? እወ من التوراة والإنجيل። ሕጂ ንምንታይ ኢኹም ዝብለካ ኣሎ? እወ ከምኡ ክብለካ ከሎ ድማኒ ሕጂ ምእንቲ እቲ ሰማዓይ በጀካ እዚ ክታብ እዚ ካልእ የለን ካይመስሎ፣ ላላ مصدقا لما بين يديه من التوراة والإنجيل። ቅድሜኻ ተውራትን ኢንጂልን ነይሩ እሞኒ ሕጂ ነቲ ትሕዝቶ ኣብቲ ተውራት ወኢንጂል ዝነበረ ንዕኡ ዘጽድቆ እዩ። ዝተኣማመን ዘጽድቆ። ንዕኡ ደጽድቕ። ጠብዓን ከምኡ ክንብል ከለና እቲ ብተፋሲል ኣይኮነን። ብስራሕ ኣይኮነን። እቲ ኣገባብ እቲ ቀንዲ መልእኽቲ ዝወረደ ናብ ሙሳ ወቀንዲ መልእኽቲ ናብ ዒሳ ዝወረደ ንዕኡ ደጽድቕ ቃል እዩ። ቃል ናይ ኣላህ ምዃኑ። ናይ ኣላህ፣ እወ። ስብሓንላህ። ወኢን ካን እዚ ተውራትን ኢንጂልን ተሓሪፉ እዩ፣ ገማጢሎሞ እዮም። ግን እቲ ቀንዲ ክወርድ ከሎ ካብ ረቢ ልዓለሚን ወሪዱ፣ ልክዕ ከምቲ ናብኣቶም ናብ በዓል ሙሳ ናብ በዓል ዒሳ ዝወረደ ድማኒ ሕጂ ድማኒ ናብ ሙሓመድ ዓለይሂ ሰላቱ ወሰላም ናባኻ ድማኒ ከም ዝኣመሰለ ክታብ ወሪዱ ኣሎ። ነውርደልካ ኣለና። እወ፣ ሕጂ ንሕና ከም እስላም መጠን ምእንትን ክርድኣና ንሕና እንታይ ኢኹም ንስኻትኩም እወ ንተኣማመን ኢና ተውራት እንጂል ከም ዘሎ ትብሉ፣ ብኻልእ ወገን ድማኒ ሕጂ ሙሓረፍ ድማ ንቐበሎን ኢኻ ትብሉ። እወ ሕጂ ምእንትን ካይጋራጨወና እዚ መልእኽቲ እንታይ እዩ ዝበና ዘሎ? እቲ ቀንዲ መልእኽቲ ናብ ሙሳ ወናብ ዒሳ ዝወረደ እሱ ትኽክል እዩ። ወሪዱ እዩ ካብ ረቢ ልዓለሚን ድማ ቃል ናይ ረቢ ልዓለሚን እዩ። ኢኻ ኣለኻ? ግን እዚ ሕጂ ወላ እውን ኢልካ ወላ እውን እሱ ነይሩ ተትኸውን ሕጂ ካይተባላሸወ ነይሩ ተትኸውን ረቢ ልዓለሚን ነቲ ዝነበረ ናይ ቀደም ሰሪዙ ሓድሽ መምርሒ ኣውሪዱ ኣሎ። ስለዚ ሰዋእን ተበላሽዩ ኣይተበላሸወን ምግዳፍካ ነቲ ተውራትን እንጂል ኣይተርፈካን። ዝስራሕ ሲ እዋ ክትሰርሓሉ ይትኽእልን ኢኻ። ሕጂ ምንታይ ኢኻ ትሰርሕ? ብልቁርኣን ልከሪም ኢኻ ትሰርሕ። ሕጂ ኢልካ ከምኡ ካብ ኮነ እቲ ጉዳይ ኩሉ ካብ ረብል ዓለሚን ከም ምዃኑ ንተኣማመን። እወ ቀንዲ እቲ መፅሓፍቲ ከም ዝወረደ ድማ ንተኣማመን። ላኪን እዚ ሕጂ ዘሎ ሰዋእን ከምቲ ዝነበሮ ሃልዩ ወይ ተበላሽዩ ንሕና ብኡ ኣይንሰርሕን ኢና። ሊኣኑ ረብል ዓለሚን ሰሪዞም ኢልካ ወሙሃይሚነን ዓለይህ ኢልካ። ወሙሃይሚነን ዓለይህ ያኒ እቲ ዝነበረ ኣልጊሱ በዚ መምርሒ ሓድሽ ገይርልካ ኣሎ። ሊኣኑ ንሕና እቲ ኣልኢላህ ኣላህ ሓደ እዩ። እሱ እዩ ድማ ነዚ ኩሉ ዘመሓድሮ። ካብ ሰይድና ኣደም ጀሚርካ ክሳብ መጨረሻ ሰይድና መሓመድ ዓለይሂ ሰላቱ ሰላም ብስልሲላ ገይሩ እሱ እዩ ዘመሓድሮ። ስለዚ እቲ ግዜ ናይ ተውራት ዝነበረ ብተውራት ይኣምን ነይሩ ሰብ፣ ናይ እንጂል ድማ ናይ እንጂል ሓሊፉ። ሕጂ ኣብ ናይ ቁርኣን ምስ በጻሕካ እዚ ኩሉ ትሪፍካ ናብ ቁርኣን ኢኻ ተብል። ስለዚ ሓደ ግዜ ሰይድና ዑመር ብን ኸጣብ ረዲየላሁ ዓንሁ ከምዚ ሰሒፋ ናይ ተውራት ድዩ ወይ ናይ እንጂል፣ ኣዕተቅድ ናይ ተውራት ይመስል፣ ናይ ተውራት ሒዙ ርእይዎ ሰይድና መሓመድ ዓለይሂ ሰላም። ሕጂ ሰይድና መሓመድ ዓለይሂ ሰላቱ ሰላም ሓሪቖም ተቖጢዖም። ኣው ሙተሀዊኩሃ ያ ብነ ልኸጣብ ወኣና በይነ ኣዝሁሪኩም፣ ኣነ ከለኹ ስኒ ክትጥርጥሩ ዲኹም ጀሚርኩም ኢልዎም። እንታይ ዘትሕዝ ኣለካ ከምዚ ተኣሽሙ? ወላሂ ወለዚ ነፍሱ ሙሐመድን ብየዲህ ላ የስመዑ ቢ የሁድዩን ወላ ነስራንዩን ወላ ዩእሚኑ ቢ ኢላ ኣድኸለሁ ላሁ ናር። ምእንትን ሓምየተን ወይ ናህና ስለ ዝኾነ ኢልካ ኣይኮነን። ሊኣኑ ልኡኽ ናይ ረብል ዓለሚን እዩ። ግዜ ናይ ሰይድና ሙሳ ናይ ሰይድና ዒሳ ኣኺሉ እዩ ኸላስ። ሕጂ እዚ ግዜ እዚ ኻተመ ልኣንብያ ወልሙርሰሊን ሰይድና መሓመድ ዓለይሂ ሰላቱ ወሰላም። ሓታ ሰይድና ሙሳ እንተዝህሉ እውን ምተኸተለ ነይሩ። ወለው ካነ ሙሳ ሓየን ማ ወሲዐሁ ኢላ እትባዒ ኢልካ። ሓታ ኣብ ሓዲስ ኣሎ ንኡመት ነቢ ዓለይሂ ሰላም ምስ ረኣዮም፣ ብታእሹ ምስ ረኣዮም ኢልካ ትምኒት ነይርዎም ኣብ ኡመት ነቢ ዓለይሂ ሰላቱ ሰላም ክኸውን ሙሳ። ወያ እውን ከማን ሰይድና ዒሳ ዓለይሂ ሰላቱ ወሰላም። ጠብዓን ሰይድና ዒሳ ሞይቱ ይኮነን። ረብል ዓለሚን በል ረፈዐሁ ላሁ ኢለይህ። ኣብ ኣኽር ዘማን ክወርድ ከሎ ሰይድና ዒሳ እንድሕር በቲ ናይ እንጂል እንድሕር ኮይኑ ነገር ምስ ወረደ ብድሕሪ ሓደ ካብቲ ኡመት ነቢ ዓለይሂ ሰላቱ ሰላም ኣይምሰገደን ነይሩ። ምስ ወረደ ኣብቲ ግዜ ፊ ኣኽር ዘማን ምስ ወረደ ካብቲ ዓላማት ሳዓ ልኩብራ እንድዩ። ምስ ወረደ ሰይድና ዒሳ ኣብቲ መስጊድ ይኣቱ ቱቃም ሰላ። ሕጂ ምስ ረኣይዎ ላላ እስኻ ተስግደና ኣለካ ኢሎሞ። ኣሰላቱ ኡቂመት ለክ ነቲ ኢማም ኢልዎ እስኻ ኢኻ ተስግደና ኢሉ ብድሕሪኡ ሰጊዱ። እንታይ ኢሎም ዑለማ? ዒሳ ታብዕ ሊኡመት ነቢ ዓለይሂ ሰላቱ ሰላም ክኸውን እዩ ፊ ኣኽር ዘማን። ኢኻ ኣለኻ? ዝገብሮ ነገር ኣለዎ ግን ናይ እቲ እንጂል ትሕዝቶ ሒዙ ይኮንን ዝቐርብ። በዚ ናይ መምርሒ ናይ ኡመት ነቢ ዓለይሂ ሰላም ብኡ ገይሩ እዩ ዝቐፅል ንብለካ። እዚ ናይታ ኣያ ማለት እዩ። ስለዚ እዚ ቁርኣን እዚ ካብ ረብል ዓለሚን እዩ። ረብል ዓለሚን ውሪድዎ። እቲ ክታብ እቲ ዝነበረ ድማ ንኣምኖ ኢና ንሕና። ረብል ዓለሚን ተውራት ዝበሃል ከም ደወረደ፣ እንጂል ከም ደወረደ፣ ግን ሃል ብኡ ክንጥቀም ዲና ሕጂ? ኣይንጥቀምን ኢና። ሊኣኑ ተባላሽዩ ስለ ዝኾነ ላ ወላ ተደይ ተባላሸወ እዚኣ ክንጥንቀቐላ ኣለና። ሕጂ ወላ ፈረደን ኢልካ ላ እሞ ሓንቲ ተውራት ኣላ ደይተባላሸወት ኣላ ወላ ተኾነት። ማዕኑ መሓረፍ ምዃኑ ተረጋጊፁ እዩ ቁርኣን። እወ መሓረፍ መሓረፍ እዩ ተረዲእና ማለት ሲ ንምሳሌ ኢና ንብለካ። ከምኡ ካይብል ሰብ ላ ወላ እውን ከምቲ ዘለዎ ንሕር ኣሎ ኮይኑ ኻላስ እዚ ቁርኣን እዚ ንኩሉ ነቲ ዝቅድሚኡ ዝነበረ ሰሪዙ በዚ ቁርኣን ጌርካ እዩ መምርሒ ዝኸውን። ሊኣኑ ንኩሉ ግዜ ኣብ ኩሉ ግዜ ረብል ዓለሚን መምርሒ ይገብረልና እዩ። እዚ ድማ ቁርኣን ሕጂ እቲ ሸሪዓ እዩ ዝላወጥ ዘሎ ኣብዚኣ ሸኽ መሓመድ። ሕጂ ንኣብነት ሰይድና ሙሳ ምስ መፀ ሰይድና ሙሳ ተውራት ምሂሩ ንኩሎም ኣቢሉ። ሰይድና ዒሳ ኣብ ዝመፃሉ ግዜ እቶም ህዝቢ ናይ ሰይድና ዒሳ ዘለዉ ብናይ ሰይድና ዒሳ እዮም ክኸዱ ዝግባእ። صحيح። ሓቀይ? ምክንያቱ እሱ ዘምፅኦ እሱ ዘፅደቆ ካብቲ ናይ ሰይድና ሙሳ ወይ ከዓ ንሱ ዝቀየሮ ካብቲ ሓድሽ ሸሪዓ እንድሕር ኣሎ ኮይና ዝቀየሮ ወይ ዘመሓየሸሎም ንዑ ተኸቲሎም ይኸዱ ማለት እዩ። ብናይ ሰይድና ሙሳ ኣይኮኑን ዝኸዱ፣ ብናይ ሰይድና ዒሳ ክኸዱ ኣለዎም። صحيح። ስለዚ ረሱል ስ ሰለም ኣብ ደሓር ክመፁ ከለዉ ከዓ ብናይ ረሱል ስ ሰለም ክኸዱ ግባእ ማለት። ሊኣኑ ሙሳ ኣይኮነን ኣሊምዎ ነቲ ተውራት፣ ዋላ ዒሳ ኣይኮነን። እዚ ልኡኽ ካብ ረቢ ልዓለም መፂዎ፣ ግዜ ዝተወሰነሉ ተጠቂሞምሉ። ሕጂ ዒሳ ምስ መፀ ድማኒ ረቢ ልዓለሚን ኣዚዝዎ፣ ከምዝን ከምዝን ጌርካ መምርሒ ትገብር፣ በዚ ጌርካ ንሰብ ትመርሖ ኢሉ ረቢ ልዓለሚን ሂብዎ። ግዜኡ ምስ ሓለፈ ድማኒ ነቶም ኩሎም ደለዉ ድማኒ እዚ ግዜኡ ሓሊፉ እዩ፣ ሕጂ ድማ ግዜ ናይ ቁርኣን መፂኡ ኣሎ፣ ብቁርኣን ጌርኩም ኢኹም ትምርሑ። ኩሉ ካብ ረቢ፣ قل كل من عند الله፣ ኩሉ ካብ ረቢ ልዓለሚን እዩ። ስብሓንላህ። ጠይብ፣ ኣይወ። ስለዚ ነዚ ዘየበለ ሕጂ ኣብታ መጨረሻ እንድሕር ነታ ኣያት ክንውድኣ ኮይና ስኒ من قبل هدى ምስ በለ إن الذين كفروا بآيات الله لهم عذاب شديد والله عزيز ذو انتقام። ጠብዓን። ሊኣኑ እዚ እንድሕር ደይትተኣማመን ኮንካ ኩሉ እንታይ ሽሙ ለካ ዕዳ ናይ ታእሽሙ ናይ ደይምእማን ጀሃነም እዩ። ከሳራ እዩ ማለት እዩ። ከሳራ እዩ። ስብሓንላህ። ስለዚ ዳኢመን እንታይ ኣሎ ምስለካ፣ ደይዓገበ ሰብ ከተዕግቦ ኢልካ ክትቃለስ፣ ከተረድኦ ሓደ ቁም ነገር ዘለዎ ጉዳይ እዩ። ግን ድከሓደ ደይደሊ እንዳፈለጠ ድዕምፅ። ሕጂ እዞም የሁድ ይፈልጡ እዮም ኣብቲ ተውራት ናቶም፣ እቶም ነሳራ ከማን ኣብቲ እንጂል ናቶም ብሰይድና መሓመድ ዓለይሂ ሰላቱ ሰላም ብሻራ ኣሎ፣ ድብሽር ኣሎ። ግን ምእንትን ብዓረብ ካይንምራሕ፣ እዚ ኣነቢይ ዓረቢ እዩ እሞ ካይንምራሕ ኢሎም ነቲ ኡ ደሎ ዓቢጦም ወይ ኣልጊሶም የለን ከምኡ ዝብል ኢሎም ካባና ክኸውን ኣለዎ። ካባና ክኸውን ኣሎ። እዚ መዓስ ናትና ናትኩም መዓስ ኮይኑ? حسدا من عند أنفسهم። እወ፣ እዚ ናይ ሓሰዳ እዩ። ስለዚ ርኢኻ እቶም የሁድ ኣብ መዲና ዝነበሩ ነቶም ኣልኣውስ ወልኸዝረጅ እንታይ ይብልዎም? ነቢ ኣኽር ዘማን ክመፅእ እዩ፣ ምስኡ ኮይና ክንሓራርደኩም ኢና ብልዎም ነይሮም። ኣይብሎም ነይሮም። እሞ ጠብዓን እንዳፈለጡ እዮም ዝኽእሉ። ሕጂ ተስፋ ነይርዎም እኑ ካብኣቶም ክኸውን። ላኪን ምዃን ኣብያ እታ ረቢ ልዓለሚን ዝደለያ። ወዳሕራይ ኩሉ እቲ ምልክታት ሰዋእን ናይ ኣጅዋእ ኮይኑ፣ ናይ ኩነታት ኮይኑ፣ ናይ ዝተፈላለየ መንገድታት ኮይኑ ሰይድና መሓመድ ዓለይሂ ሰላቱ ሰላም እሱ ከም ምዃኑ ምልክታት ኩሉ። ከምቲ ዓማ ሶፊያ ዝበሎ፣ ሶፊያ ካብኣቶም እንድያ ነይራ። ሕጂ እቲ ሓወባኣ ምሽ ልኢኽዎ። ሶፊያ። እዎ፣ ሶፊያ። ሕጂ ሓወባኣ ልኢኽዎ ህዎ ህዎ ዝበሎ ማለት እዩ። ንሱ እዩ። እዎ፣ እሱ ድዩ እሱ? ስብሓንላህ። እዎ፣ እሱ እዩ። እሞ እንታይ ክንገብር ኢልዎ? እዚ ኣይኻርጀናን ሕጂ። ሊኣኑ እንድሕር ክኣምኑ ኮይኖም ተሰኒፎም ማለት እዮም። ላኪን ዓብዱላህ ብን ሰላም ረዲየላሁ ዓንሁ ናብ ሰይድና መሓመድ ዓለይሂ ሰላም መፂኡ ምልክት ነይሩ ናይ ንቡዋ ኣብቲ ተውራት ዝነበረ ርኢኻ። እዚ ዓቕለኛ ስለ ዝኾነ ኣእምሮ ስለ ዘለዎ እቲ ምልክት ክሪኦ ኢሉ መፂኡ ሰይድና መሓመድ ዓለይሂ ሰላም ርእይዎ። ሽዑ ኣሚኑ። ምስ ኣመነ ኢልዎ፣ ያ ረሱላላህ፣ እዞም የሁድ ስኒ ናይ ቡህታን ሰብ እዮም። ሕጂ ፀዋዓዮም እሞኒ ብኣይ ሕተቶም። እንታይ ከም ዝብሉኻ ስምዓዮም። ዳሕራይ ምስ ኣመንኩ ድማ ክትሰምዖም ኢኻ እንታይ ከም ዝብሉ ኢሉ። ሕጂ ፀዊዕዎም መፂኦም፣ ስምዑ እስኪ ኢሎም። كيف فيكم عبد الله بن سلام? ከመይ እዩ ዓብዱላህ ብን ሰላም? እዚ عالم من العلماء، عالمنا وحبرنا፣ እዚ ላዕሊ ደረጃ እዩ ኢሎም ኣደኒቖሞ። እቲ ዝሓሸ ካባና እዩ፣ ዝበለፀ ካባና እዩ። ዝበለፀ ኢሎም ኣደኒቖሞ። ዓሊም እዩ ነይሩ ዓብዱላህ ብን ሰላም። ሕጂ ብድሕሪት ነይሩ መፂኡ፣ أنا أشهد أن لا إله إلا الله وأشهد أن محمد رسول الله. لا، إنه جاهلنا وابن جاهلنا. ቀይር ኢሎም ኣብኣ ከለዉ። እዚ እንታይ ዶ ኢሎም ሽዑ ኣብ ጀሩሳለም። ተቐይሮም ኣብኣ ከለዉ። እወ፣ ሊኣኑ እዚኣቶም ናይ ተኣሽሙ ናይ ሓሰድን ናይ ትዕቢትን ጉዳይ እዩ። ስለዚ ነዚ ክቕበሎ ይከኣሉ። يعرفون كما يعرفون أبناءهم. ናዓም፣ ጠብዓን ኣጸቢቖም ይፈልጥዎ እዮም። ጽቡቕ ገይሮም ይፈልጥዎ እዮም። ስብሓንላህ። ንሕና ኣስተውዒልካ ሕጂ ሪሕላ ናይ ሰልማን ኣልፋርሲ ረዲየላሁ ዓንሁ፣ ሕጂ ናብ ሓደ ካብቶም ኣሕባር የሁዲ፣ ናብቶም ናይ ነሳራ ተኣሽሙ ምስ ከደ ኢልዎ፣ እስኻ ናይ ነቢ ኣኽር ዘማን ኢኻ ትደሊ ዘለኻ ኢልዎ። ኣብዚ ትረኽቦን ኢኻ ኢልዎ። ነቢ ኣኽር ዘማን ኣብ የስሪብ ኢኻ ትረኽቦ ኢልዎ። ኣብኡ እዩ ክወፅእ። ትድሕር ደሊ ኮንካ ብሕጂ ኪድ ተበገስ፣ ኪድ ኣብኣ ኪድ፣ ክሳብ ዝወፅእ ኣብኣ ፅናሕ ኢልዎ። መፅዩ ከም ባርያ ወሲዶሞ ይሰርሕ ነይሩ። ህፃናት እዩ። ሰይድና መሓመድ ዓለይሂ ሰላም ምስ መፁ ከይዱ ተን ናይ ኻተመ ንቡዋ ኣብዛ መንኮቦም ዘሎ ሰይድና መሓመድ ዓለይሂ ሰላም ክሪኤን ደልዩ ብድሕሪኦም ምፅእ ኢሉ ሰይድና መሓመድ ድማ እቲ ተኣሽሞኦም ጉልባቦም ኣውደቕ ኣቢሎሞ ሪኦ ከይዱ ኢሎም ያ ረሱላላህ ኣሽሀዱ ኣን ላ ኢላሃ ኢላ ኣሽሀዱ ኣነ መሓመድ ረሱሉላህ። ስለዚ ፅቡቅ ታሪክ ናቱ። ናይ ታሽሙ ናይ ቦጎግታ ስራሕ እዩ ወላ ሓንቲ። ስብሓንላህ እንዳፈለጡ እዮም። እወ ጠይብ ብድሕሪኡ ኢልካ فأما الذين في قلوبهم زيغ فيتبعون ما تشابه منه። ሕጂ ኣብዚ ናይ እንታይ እዩ ዘብለካ ዘሎ ኣብቲ መቃስድ ናይዛ ሱራ እዚኣ ኣለካ ጭብጢ ዝኾነ መምርሒ ኣለካ ናፍቲ ከብለካ ዝኽእል ኣብ ጥርጣረ ከብለካ ዝኽእል ኣብኡታት ኣይትእቶ። ኣብቲ ዘጠራጥር ነገራት። እወ ሕጂ እንታይ ኣሎ ምስለካ ቁርኣን ኣልቁርኣን ልከሪም ንፁር እዩ። ሙሕከም ወሙተሻብህ ኣለዎ። ኣልሙተሻብህ ናብ መን ኢኻ ትመልሶ? ናብ ዑለማ። እንድሕር እዚኣ ሕርብትብት ኢልሃካ ኣክንዲ ከሚርካ ባዕልኻ ከምዚኣ ትኸውን ኢልካ ኣብ ደይ እቱ ትኣቱ ኬድካ ናብ ዑለማ ኬድካ እዚኣ ኣነ ክፈልጣ ኣይከኣልኩን እንታይ እያ ኢልካ ትሓትት። እዚ ሓደ ኣሎ። ኣሎ ኣብ ቁርኣን ረብል ዓለሚን ሓበሬታ ሂብካ ላኪን ግልፂ እንታይ እዩ ብድሕሪኡ ዘሎ ኣይነገረካን። እንታይ እዩ ኢልካ ኣብ ደይእቱ ክትኣቱ የብልካ። ንምሳሌ ሕጂ ረብል ዓለሚን ስፋት ኣለዎ ኢኻ ኣለኻ። الصفات ካብቲ ስፋት ናቱ صفة الاستواء على العرش الرحمن على العرش استوى ኢልካ። ሕጂ መፅዩ እሞ كيف استوى ከመይ ገይሩ ኣስተዊ ዘሎ ኣብቲ ዓርሺ ኢልካ እንታይ ደሸግር ኣለካ? እንታይ ደጥለቕ ኣለካ? እዚ ላስኻ ዋላ ድኾነ ሰብ ክፈልጦ ኣይክእልን እዩ። እቲ ከይፍያ። እዎ እቲ ከይፍያ። መጅሁል። እዚ ንዓኻ ረብል ዓለሚን ኣይሓተካን እዩ። ንምንታይ ከይፍያ ደይሓተትካ ወይ ንምንታይ ደይፈለጥካ ይብለካን እዩ። ንዓኻ ዘመልከት ጉዳይ ኣይኮነ። ጥራሕ እንታይ ክትኣምን ኣለካ? እኑ ኣላህ ስብሓነ ወተዓላ على العرش استوى كيف استوى لا نعلم። ስለዚ ሓደ ካብዞም ከም ዝኣመሰሉ ቅልውላው ዘለዎም ናብ ሰይድና ናብ ኣልኢማም ማሊክ እብኑ ኣነስ ኣብ ደርሱ ኣብ ከምዚ ኢሉ ኩርሲ ኮፍ ኢሉ ከሎ ዝኾም ኩሎም ተላሚዝ እንዳበሉ ከለዉ ብድድ ኢሉ ያ ኢማም ኢልዎ። نعم الرحمن على العرش استوى كيف استوى ኢልዎ። ሕጂ ኣልኢማም ማሊክ ድንን ኢሉ ረሃፅ ንረሃፅ ጥራሕ ኮይኑ ሓኑ ደይድሊ ዘረባ እዩ ዝዛረብ ዘሎ። ፈሪሁ ይኮነ ኢማም ማሊክ ዋላ ሰንቢዱ ይኮነን፣ ግን ኣብ ደይድሊካ ምእታው ፅቡቕ ኣይኮነን። ሕጂ ስማዕ ኢልዎ الاستواء معلوم استواء الله سبحانه وتعالى على العرش ፍሉጥ እዩ ንፈልጦ ኢና لأن رب العالمين ነጊርና እዩ። والكيف مجهول ከመይ ከም ምዃኑ መጅሁል እዩ ኣይንፈልጦን ኢና። والسؤال عنه بدعة ከምዚ ኢልካ ትሓትት እብትዳዕ እዩ ما يجوز ከምኡ ኢልካ ትሓትት። لأنه ምእንትን ከምኡ ኢልካ ክትዛረብ هل ንረቢ العالمين ርኢኻዮ أصلا? ንረቢ العالمين ካይረኣኻዮ ንዕኡ ካይረኣኻዮ ስኒ ነዚ ክትዛረበሉ ይትኽእልን ኢኻ። ስለዚ እንታይ ኢኻ ትብል? الرحمن على العرش استوى نعم الاستواء كما يليق بجلاله وعظمته بل يداه مبسوطتان ኢልካ። اليدان ማለት ስኒ النعمتان ማለት ይብልኻ። ንምንታይ ከምኡ ትብል ኣለኻ? ካበይ ምፂኻዮ? ኣብ ደእቶካ ዓዘቕቲ ትኣቱ ንምንታይ? ረቢ العالمين ኢልካ ክልተ ኢድ ኣለዎ። ከመይ እዩ? علم عند الله يدان تليقان به بجلاله وعظمته ከምኡ ናልካ። ስለዚ ኢልካ ኣብዚ المتشابه ኣብኡ ጥለቕ ጥለቕ ኣይትበል። ስለዚ ከምኡታት ንሕር ኣቢልካ ድማ ናብ ዓለም መፂኻ ከምዚ ከምዚ ኣለኒ ግለፀለይ ትብሎ ዓለም ቀስ ኢሉ ከረዳእካ ከብለልካ ከመሓይሸልካ ክእል እዩ። ብድሌትካ ይትኸይድ ማለት። እወ ብሓሳብካን ብድሌትካን ኣይትተንትኖ። ባዕልኻ ገሚትካ ብኡ ጌርካ መምርሒ ክትገብር ፅባሕ ንጎ ድማ ንሰብ ከምዚ እዩ ከምዚ ኢልካ ክትዛረብ። ስለዚ ኣብ ዝሓለፈ ግዜ ክንደይ ፍረቅ ወፂኦም الجهمية والمعتزلة والأشعرية ዝበሃሉ። القرآنيين ነፍሶም። እወ ንምንታይ ከምዚ ወፂኦም? لأنه معلش ኣብ ደእትዎም ኣትዮም። ስለዚ ሓደ الإمام الرازي ኢልካ ዕድሜና بقال وقيل እንታይ ዶ እንታይ ዶ ኣጥፊእናዮ። تمنيت ኢልካ ተተምንየ أن أموت على عقيدة ኣህል ዓጃኢዝ ነይሳቡር ኢልካ። ሊኣኑ እተን ኣረግቶት ኣንስቲ ኣብኡ ደለዋ ኣራሕማን ዓላ ዓርሽ ኢልካ እሞ እስተዋ ፍሉጥ ላስ ዘረባ ይብሉን። ላ እዚ ከምዚ እንድዩ፣ ከምዚ ማለት እዩ፣ ከምዚ ኢልካ እዩ፣ ኣልየድ ማለት ኣኒዕማ ማለት እዩ። ከምታት ኢልካ ተእዊል ወተዕጢል እዚታት ርኢኻ ኣብኡታት ኣይኣተዋን። ስለዚ እዚ ረቢ ልዓለሚን እንታይ እዩ ዝብለና ኣሎ? እቲ ዝተዋሃበካ ተቐበሎ። ኣብ ደይ እተወካ ረቢ ልዓለሚን ጥልቕ ጥልቕ ኣይትበል። ርኢኻ ኣለኻ? ክትሓትት ኣለካ። ከምኡ እዩ ማለት። ዳሕራይ እቲ ግዜ እኳ ይኸይድ እዩ ደሎ። ዳሕራይ 10 ደቂቕ ዳርጋ ተሪፍና ኣሎ። እወ፣ ሕጂ ካብቲ መቃስድ ናይ እዛ ሱራ እዚኣ التحذير من الاغترار بالدنيا ومتاعها። እንታይ ማለት እዩ እዚ? እዛ ዱንያ እዚኣ ትሪኣ ኣለኻ፣ እዚ ኩሉ መታዕ الحياة الدنيا፣ እዚ ወርቂ፣ ብሩር፣ ዘራእቲ፣ ፈረስ፣ ኣንስቲ፣ ዝተፈላለየ እዚታት፣ እዚታት ንሕና የብለና እዩ። زين للناس حب الشهوات ንሕና በቲ ፍጥረትና የብለና፣ እዚ የንፀባርቐና እዩ። ብጣዕሚ ሃረፍረፈት ኣለና ኢልካ ኣብኡታት ብዙሕ ኣይትጥለቕ ኢልካ። ስለዚ ኢልካ زين للناس እምበረይ ቀንዲ ተሪኢኻዮ እቲ ብልዒ ትበልዖ ክተውፅኦ ኢኻ፣ እቲ ክዳን ትኸደኖ ክተብልዮ ኢኻ፣ እቲ ፈረስካ ክመውት እዩ፣ እቲ ወርቅኻ ድማ ወላ ነይሩ ነይሩ ፍኒሃያ ገዲፍካ ኢኻ ክትከይድ ኢኻ። ኩሉ ገዲፍካ ርኢኻ ኣለኻ? ሰበይትኻ ድማ مهما ይኩን ድማ ሰብ እያ። ያኒ ከም ሰባ ትሸይን እያ፣ ተብል እያ፣ ዝጎድለት ኣለዋ፣ ሓይዲ ኣለዋ፣ ገለ ኣለዋ። لا تغتر። እወ ተመታዓሉ ደሓን፣ ላኪን ምስኡ ሲ ኣይትጥለቕ። ብመጠኑ ውሰዶ። ተመታዓሉ በስ ብመጠኑ። ስለዚ ኣብ ሱረት ኣልቀሰስ መን ሽሙ ነዚ ቃሩን ኢሉካ ولا تنس نصيبك من الدنيا ኢሉ። ኢኻ ኣለኻ? ولا تنس نصيبك من الدنيا لأنه مهما يكن هو ኣሎ متاع الحياة الدنيا እዚ ረቢ ልዓለሚን ዝቐበሎ እዩ። ግን ናብኡታት ኣይትመይል። ክትገድፎ የብልካ እቲ ናይ ኣኺራ ገዲፉ ስለ ዘዘንበለ ናብቲ ሓደ ሚዛን ክትገብር ኣለካ። ሚዛን ትገብር ኣለካ። ሚዛን ትገብር ኣለካ። ሕጂ ርኢኻ እንታይ ኢልዎ ረቢ ልዓለሚን? وابتغ فيما آتاك الله الدار الآخرة ولا تنس نصيبك من الدنيا። ሕጂ ቀንዲ መበገሲኻ ኣብኡ ተቐማጢ ይኩንካን ኣብዚ ኣዱንያ። ናይ ወዲ ኣኺራ ኢና፣ ደቂ ኣኺራ ኢና ንሕና። ሕጂ እሞ ደቂ ኣኺራ ኢና፣ ኣብ መስጊድና ኮፍ ክንብል ኢና፣ ኣይንበልዕን ኢና፣ ኣይንሰቲን ኢና፣ ጽቡቅ ክዳን ኣይንክደን ኢና፣ ኣይንሰርሕን ኢና፣ ገንዘብ ኣይነብል ኢና። ከምኡ ማለት ኣይኮነ ኢልካ ولا تنس نصيبك من الدنيا ኢልካ نصيبك ኢልካ። ያኒ ብመጠን፣ ያኒ ዓቐን ናቱ ሃቦ፣ ላኪን ካብ ዓቐኑ ኣይተሕልፎ ማለት እዩ። ስለዚ ኢልካ زين للناس حب الشهوات። ሸህዋት እዩ። شهوة النساء، شهوة الذهب، شهوة الفضة، شهوة الخيل، شهوة ከምኡታት እዩ። ገዛውቲ ገለ ኩሉ እዚ ድሌት ኣሎ። ወዲ ሰብ ሃብቲ ይደሊ። እወ፣ ሕጂ ርኢኻ? ስብሓንላህ። ሕጂ ኢልካ ዓሊ ብን ኣቢ ጣልብ تقريبا أو ዑመር ብን ኸጣብ ኢልካ ተጠንቀቑ ኢልካ ካብ متاع الحياة الدنيا ኢልካ። فحلاله حساب وحرامه عقاب። ሪኢኻ ኣለኻ? حتى እቲ ሓላል ተብሎ ሕሳብ ኣሎ። ሓተካ እዩ ፅባሕ። ካበይ ኣምፂኻዮ? ካበይ ኣምፂኻዮ? ኣበይ ከጥፊእካዮ? ክልተ ሕቶ ኣለዎ። ስለዚ ናብኡታት ብዙሕ ኣይትመይን። እሞ ሕራይ እንታይ ክገብር እሞ? زين للناس حب الشهوات من النساء والبنين والقناطير المقنطرة من الذهب والفضة والخيل المسومة والأنعام والحرث ذلك متاع الحياة الدنيا ኢልካ። ኩሉ ዝኸይድ እዩ፣ حياة الدنيا። متاع الحياة الدنيا እዩ። ሕራይ እሞ ኣነ ከመይ ክገብር? እንታይ ኢኻ ትብል ኣለኻ? ሕጂ ረቢ ልዓለሚን ሃብቲ ሂብኒ፣ ውላድ ሂብኒ፣ በደል ሓንቲ ሰበይቲ ኣርባዕተ ኣንስቲ ሂብኒ፣ እንታይ ዝመስላ፣ ሉል ዝመስላ፣ ወርቅታት፣ ማሻኣላህ፣ እንታይ እየ ክገብር? ገዛውቲ፣ መኪና፣ ኩሉ። ገዛውቲ፣ ማኪና፣ ኣፍራስ ኮይኑ፣ ኣታኽልቲ ኮይኑ፣ ዝተፈላለየ መሊኡ፣ ማሻኣላህ። ወፍዕለን ገሊኦም ሰብ ድማ ከምኡታት ኣሎ። ኢልካ ሕጂ ሓበሬታ ትህብ ዘላ እዛ ኣያ እዚኣ እንታይ እዩ ዝብለካ ኣሎ? ምእንትን ካብዚኦም ካይትኸውን ምእንታን፣ ካይትምይል ምእንታን፣ ብዝከኣለካ ሰደቃት ኣውፅእ። ምስቶም ሂብካ ዘሎ ረቢ ልዓለሚን ሰበይትኻ፣ ኣንስትኻ፣ ደቅኻ ድማኒ بما يرضي الله ጌርካ ርክብ ግበር። ፅቡቕ ሓበሬታ ክትሕብሮም ኣለካ። ፅቡቕ ተርቢያ ጌርካ ክትረብዮም ኣለካ። ንሰበይትኻ ኣብ መንገዲ ረቢ ከም ትሕዝ ክትቃለስ ኣለካ። لأنه ኢልካ ሰይድና መሓመድ عليه الصلاة والسلام كلكم راع وكلكم مسؤول عن رعيته، فالرجل راع في أهل بيته وهو مسؤول عن رعيته። ፅባሕ ንጎ ረቢ ልዓለሚን ክሓተካ እዩ። ስዲ ሰዲድካዮም፣ ደበላሸዎም ኣምፂኻሎም፣ ገንዘብ ከፊትካሎም ተበላሽዮም፣ እዚ ኩሉ ክትሕተተሉ ኢኻ። ስለዚ ላ መንገዲ ክተብሎ الهداية من الله፣ ላኪን እስኻ እቲ ዋጅብካ ረቢ ልዓለሚን ዝኣዘዘካ ክትፍፅሞ ኣለካ። እዚኦም ሓላፍነት ናትካ እዮም። እቲ መታዕ ሂብካ ዘሎ ድማ ዘካት ከም ዘለዎ ኣይትርስዕ። ሪኢኻ ኣለኻ? ሰደቃ ክተውፅእ ኣይትረስዕ። وفي أموالهم حق معلوم للسائل والمحروم ኢልካ። ከምኡ እንዳበልካ ተብል። ሕጂ ርኢኻ እስኻ እንዳተመታዕካ ከለኻ፣ በዚ መታዕ ሂብካ ዘሎ ረቢ ልዓለሚን እንዳተመታዕካ ከለኻ ሊላህ ኢልካ ድማ ኣውፅእ። ስለዚ ኣሰሓባ ረዲየላሁ ዓንሁም እዚ ጉዳይ እዚ ተረዲእዎም፣ ፅቡቕ ኣረዳድኣ ተረዲእዎም ሃፍታማት ነይሮም እዮም። በዓል ሰይድና ዑስማን እብን ዓፋን ረዲየላሁ ዓንሁ፣ በዓል ሰይድና ኣቡበክር ረዲየላሁ ዓንሁ፣ በዓል ሰይድና ዓብዱራሕማን እብን ዓውፍ ሃፋትም እዮም ነይሮም። ላኪን ከውፅኡ ከለዉ እንታይ ኢልካ? كانوا ينفقون نفقة من لا يخشى الفقر። ስለዚ ሰይድና ዑመር ብን ኸጣብ ረዲየላሁ ዓንሁ ሓንቲ ገዝዋ ሰይድና መሓመድ أنفقوا ምእንትን እዚ ጄሽ ክንጅህዞም ዝተባሃለ፣ ሰይድና ዑመር መፂኡ ኣምፂኡ ንሰይድና መሓመድ ጆባእ ኢልዎም። እንታይ ገዲፍካሎም ንስድራ ቤትካ ኢሎም። ፍርቂ ሃብተይ ገዲፈሎም ኣሎ። ያኒ ፍርቂ ሃብቱ ሂቡ ማለት እዩ። ተሰዲቑ ውፅኢሎ ማለት እዩ። ያኒ 100 ሚልዮን እንተኮይኑ ስኒ 50 ሚልዮን ከፊሉሎ ማለት እዩ። ሕጂ እዚ ተደንቕ እዩ፣ ቀሊል ኣይኮነ፣ ዓብዪ እዩ። ሰይድና ኣቡበክር ድማ መፅዩ ماذا تركت لهم، ماذا تركت لأهلك يا أبا بكر ኢሉ። እንታይ ገዲፍካሎም ስድራ ቤትካ ያ ኣባ በክር ኢሉ። تركت لهم الله ورسوله። ኩሉ ተኣሽሙ ምፅእዎ። ሕጂ ንሕና ከምኡ ግበሩ ንብል ኣይኮናን ዘለና። ሊኣኑ እዚ ጉዳይ እዚ ናይዚኣቶም ላዕሊ እዮም፣ እዚኣቶም ንጁም ከዋክብቲ እዮም እዚኦም። ንሕና ኣብ ታሕቲ ኢና ዘለና፣ ሪኢኻ ኣለኻ? ላኪን ዓለ ልኣቀል በቲ ረቢ ልዓለሚን ዝህበካ ስኒ ነዚ ሃብ፣ ናይ መስጊድ ተኮይኑ ክፈል፣ ናይ መሳኪን ተኮይኑ ሃብ፣ ናይ ዳዕዋ ዝገብሩ ሓገዝ ተኮይኑ ሃብ፣ ኣብ ኩሉ ክፈል። من هنا من هنا ኢድካ ኣይትጨብጥ። ሊኣኑ እዚ ገንዘብ ተጥርዮ ዘለኻ እስኻ ክንዲ ምንታይ ከድልየካ ክትምታዕ ምእንታን ካብዚ ኩሉ ገንዘብካ ድሩት እዩ። ዝበዝሕ ንታእሽሙ እዩ ክወፅእ እዩ፣ ክጠፍእ እዩ። ክትመውት ከለኻ ሽዑ ደቅኻ እሞ ላቦኩም ኣለኹ ተሰደቁ ትብሎም ዲኻ? ግደፈልና ጥራሕ ክብሉኻ እዮም። ግልፅ ዝብለካ ሰብ ኣይትረክብን ኢኻ። ስለዚ ረቢ ልዓለሚን ናብ ወረሻ እዩ ዝኣቱ። እወ፣ متاع الحياة الدنيا ቁም ነገር ከም ደይብሉ፣ ዋጋ ከም ደይብሉ ይገልፀልና ኣሎ። ስለዚ በዚ መታዕ ጌርኩም ናብ ኣኺራኹም ኣብሉ ኢልካ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ንሰበይትኻ ተብልዓ፣ ንደቅኻ ተቐልቦም ስኒ እዚ ብሓዲ ዛቱ ተኣሽሙ እዩ፣ ሰደቃ እዩ። ሰደቃ እዩ፣ ርኢኻ ኣለኻ? ብኻልእ ተቢልካ ሂብካ ድማ ብዝያዳ ናብቲ ረቢ ልዓለሚን ዝደልዮ ዘሎ ጉዳይ ናብኡ ትቐርብ ኣለኻ። لأنه مهما طال بك الزمان ዋላ ግዜ ይንዋሕ ደኣ እምበረ ምውፃእካ ካብዚ ዱንያ እዚ ኣይተርፈካን እዩ። ከምኡ ስለ ዝኾነ ድማ ነቲ ኣኼራኻ ዝኸውን፣ ሊኣኑ እታ ሓንቲ ቅርሺ ትኸፍላ ሕጂ ኣብ ኣኼራ ክትፀንሓካ እያ። ስለዚ ብዝከኣለካ ኣውፅእ። ወረቢ ልዓለሚን ድማ ዝከኣለካ ከፊልካ ድማ እቲ ተኣሽሙ እቲ ንብረትካ እቲ ሃፍትኻ እንዳፈልፈለ እዩ ዝኸይድ። ኣይተብልን ኢኻ፣ ኣይትሓስርን ኢኻ። ሪኢኻ ኣለኻ? وما أنفقتم من نفقة فهو يخلفه ኢልካ። مثل الذين ينفقون أموالهم في سبيل الله كمثل حبة أنبتت سبع سنابل في كل سنبلة 100 حبة والله يضاعف لمن يشاء والله واسع عليم። فلذلك ኩልማ ሕጂ ከፊልካ ኩልማ ኣብ ኣኺራ ክፀንሓካ እዩ። ስለዚ ናይ መታዕ ልሓያት ዱንያ ኣይተብል ይብለካ ኣሎ። ስብሓንላህ። والله المستعان. والآخرة خير لمن اتقى. طبعا. على كل حال ክሳብ ኣብዚ ደረጃ ኣኽለና። ዝመፅእ ዘሎ ድማ እንሻ ኣላህ እቲ ክንቅፅሎ። ربنا يوفقنا لما يحبه ويرضاه ንብለካ። بارك الله فيك ሸኽ መሓመድ። ክሳብ ሕጂ ብጣዕሚ ነመስግነካ ማለት እዩ። الله يبارك فيك. ገለ ይቀረብናልካ ኣለና እንሻ ኣላህ፣ ሻሂን ገለን ናይ መጨረሻ ክንብል ንግባእ። ብጣዕሚ ሕጉሳት ኢና፣ ከምኡ እውን ሕጉሳት እዮም ሰማዕትና ዘለዉ እንሻ ኣላህ። ፅባሕ እውን ክንቅፅሎ ኢና። ከምኡ እንዳበልና ነዚ ክሳብ ረመዳን ዝኸይድ ማለት እዩ። ስለዚ እንሻ ኣላህ ኩላትኩም ተኸታተልትና ነዚ መደብ እዚ ክትከታተልዎ በዚ ንዕድመኩም ማለት እዩ። ዝመፅእ ዘሎ መደብና ክሳብ ንራኸብ ዳሓን ኩኑ። السلام عليكم ورحمة الله وبركاته. عليكم السلام ورحمة الله وبركاته. اقرأ بسم الله الأكرم، واسمع خير كلام وافهم، من يسعى للمجد تعلم، صناع المجد العلماء. اقرأ بسم الله الأكرم، اقرأ واسمع خير كلام وافهم، من يسعى للمجد